ሰላም ክቡራት ተኸታተልቲ ሃርሞኒ መድያ፣ እዚ መደብ 50 ደቂቕ እዩ። ኣብ መደብ 50 ደቂቕ ከም ትፈልጥዎ ብዛዕባ ዝተፈላለዩ ዓውድታት፣ ኣብ ዝተፈላለየ ዓውድታት ከዓ ዝተፈላለዩ ኣበርክቶ ዘለዎም ሰባት ብምዕዳም ዝተፈላለዩ ኣብ ሕብረተሰብና ዘሎ ባህላውን ፖለቲካውን ሕብረተሰባውን ስነ ጥበባውን ካልኦት ኣርእስታትን ብዘገድስ ኮታ ብሓፈሻ ነቲ ሕብረተሰብ ዘገድሱ ዝተፈላለዩ ሕቶታት ኣልዒልና ኣጋይሽ ብምዕዳም እንዘራረበሉ ናይ ዝርርብ መድረኽ እዩ። ኣብ መደብ 50 ደቂቕ ከም ትዝክርዎ ኣብ ዝተፈላለዩ ዓውድታት ዝተመሓላለፉ መደብና ከምቲ ልሙድ ኣብ info@harmony.sa ርእይቶታትኩምን ሕቶታትኩምን ወይ ከዓ ትደልይዎ ነገራትን ክትገድፉ እንዳዘኻኸርኩ፣ ኣብ ናይ ሎማዓንቲ ናይ 50 ደቂቕ መደብ ሙሉእ ትሕዝቶ ኣብ ስነ ጥበባውን ባህላውን ቋንቋ ትግርኛን ብዝምልከት ምስ ደራሲ ጸጋብርሃን ጎይትኦም ኣብዞም ዝሓለፉ ብዙሓት ዓመታት ኣብ ዝተፈላለዩ ዓውድታት ዝጸሓፎም ጽሑፋት ብምምርኳስ፣ ኣብ ቀረባ እዋን ከኣ ኣብ ሊብያ እየ ጠኒሰ ዘርእስታ ሓንቲ መጽሓፍ ኣበርክቶ ገይሩ ኣሎ። ቅድሚ ሕጂ ዝጸሓፈን መጽሓፍትታትን ካልኦት ዝምልከቱን ከኣ ኣብዚ ናይ ሎሚ ዕላልና ከነልዕሎ ኢና። ብዘይካቶም ዝጸሓፎም መጽሓፍቲ ኣብ ዝተፈላለዩ ስነ ጥበባዊ ኣበርክቶ ቋንቋ ትግርኛ ኣብ ከመይ ኩነታት ከም ዘሎ ብተመክሮኡን ኣብ ተዋፊሩሉ ዘሎ ናይ ጽሕፈት ዓውድን ምርኩስ ብምግባር ምስ ሓውና ጸጋብርሃን ጎይትኦም ክንዘራረብ ኢና። ንዕድመ 50 ደቂቕ መደብ ሃርሞኒ ኣብ ምኽባር ኣብዚ ተረኺቡ ዘሎ ሓውና ደራሲ ጋዜጠኛን ጸጋብርሃን ጎይትኦም፣ እንኳዕ ደሓን መጻእካ። ክብረት ሃበልና ጸግሽ። Thank you። የቐንየለይ። ኣነ እውን ንሃርሞኒ ሜድያ ብሓፈሻ ንተዓዘብትን ክብ ዝበለ ምስጋናይን ኣኽብሮተይን እገልጽ። የቐንየለይ። ያ፣ ሓውና ጸጋብርሃን፣ መቸም ከምቲ ኩሉ ግዜ ኣብ ኣጋይሽ እንላለይ፣ ምልላይ ኣዝዩ ኣገዳሲ እዩ። እቲ ሰብ ከኣ ሌልኡን ናብ ተኸታተልቲ ክበጽሕ ዘለዎ ድሕረ ባይታ እንታይ ከም ዝመስል ቅድሚ ናብቲ ስራሕውትኻ ምእታው፣ እዚ ሎሚ ንሪኦ ዘለና ኣብ ብዙሕ ናይ ትግርኛ ስነ ጥበባዊ ኣበርክቶ ዝገብር ዘሎ ደራሲ ጸጋብርሃን ጎይትኦም ዘፍረየ ፋሚሊ መን እዩ? ብኸመይ መንገዲ ተማሂርካ፣ ኣበይን ዝብሉን ካልኦት ንተኸታተልቲ መደብናን ንኣንበብትኻን ብሓፈሽኡ ይበቅዕ እዩ ትብሎ ድሕሪ ባይታኻ ከተካፍለና ናባኻ ዕድል ክበካ ጸጋ። ኦኬ፣ ጽቡቕ። ቅድሚ ናብቲ ሓፈሻዊ ታሪኽ ናተይ ምእታወይ፣ ኣነ ኣብቲ መእተዊ ክብሎ ዝደሊ ሓደ ነጥቢ፣ ዘየንብብ ሕብረተሰብ ኩሉ ግዜ ዕንወት እዩ ዝፈጥር። ውጽኢት ናይ ዘየንብብ ሕብረተሰብ ዕንወት እዩ። ብፍላይ ኣብዚ ሕጂ እዋን ኣብ ስደት ዘሎ መንእሰይ ይኹን ብሓፈሻ ኤርትራዊ ድማ እንድሕር ዘየንብብ ኮይኑ ውጽኢቱ ፋሕፋሕን ዕንወትን እዩ። ስለዚ እታ ኣነ ኣብ መእተዊ ክብላ ዝደሊ ቅድሚ ናብቲ ታሪኽ ህይወተይ ምእታወይ፣ ሰብ ልክዕ ዒላ እዩ። እንተዘየንቢቡ ይነጽፍ እሞ ይውድእ። ሽዑ ተደጋጋሚ ቃላትን ተደጋጋሚ ዘረባ እንተዘይኮይኑ ወይ እውን ተባህለ እንተዘይኮይኑ ካልእ ዝብሎ ነገር የለን። ኣብ ሽወደን ድማ ብርክት ዝበለ መጽሓፍቲ፣ ዋላ እውን ኣብ ኤውሮጳ፣ ኣሜሪካ ብርክት ዝበለ መጽሓፍቲ ይንበብ ስለ ዘሎ ህዝብና ብጣዕሚ ኣንባባይ ክኸውን ኣለዎ። እዚኣ እታ መእተዊ ክብላ ለባያ፣ ድሓር እውን ብሰፊሑ ክንዛረበሉ ንኽእል። ብምቕጻል ጸጋብርሃን ጎይትኦም እየ ዝበሃል። ብ1984 ኣብ ኣስመራ ኣባሻውል ኣብ ዝበሃል ከባቢ ተወሊደ። ክሳብ ኣብ 2019 ቅድሚ 2 ዓመትን 6 ወርሕን ካብ ኤርትራ ዝወጽእ ድማ ኣብኡ ነይረ። ናይ ትምህርተይ ዝምልከት ድማ ክሳብ 12 ክፍሊ ኣብ ኣስመራ ተማሂረ፣ ብድሕሪኡ ብዓውዲ ጋዜጠኝነት ብዲፕሎማ ብጋዜጠኝነት ተመሪቐ ማለት እዩ። ኣብ 2015 ክሳብ 2017 ድማ ብቲያትሪካል ኣርት ብዲፕሎማ ተመሪቐ። ብዘይካዚ ልዕሊ 15 ዓመታት ኣብ ሞያ ጋዜጠኝነት ሰሪሐ ማለት እዩ። ልዕሊኡ ከማን ኮይኑ ይኸውን፣ ካብ 99 ጀሚሩ ክሳብ 2019 ከም ጋዜጠኛ ኮይነ ኣብ ኤርትራ ሰሪሐ ማለት እዩ። ብተወሳኺ ኣብ ኤርትራ ከለኹ ሓሙሽተ መጽሓፍቲ ብውልቀይ ኣነ ዝደረስኩወን መጽሓፍቲ ንሕትመት ኣብቂዐ ማለት እዩ። ሓንቲ ድማ መንእሰያት ሓቢርና ክንሰርሕ ኣለና ብዝብል ንኩሎም መንእሰያት ኤርትራ ዘለዉ ጸሓፍቲ፣ ከባቢ 20 ንኸውን ጸሓፍቲ ንጠርነፍ ባዕልና ንወደብ ብማለት ሓንቲ ብኸመይ ሃብቲማ ዘርእስታ መጽሓፍ ኣነ መዊለ የሕቲመያ ማለት እዩ። ኣነ እውን ኣብታ መጽሓፍ ተሳቲፈ እየ። ብድሕሪ እዚ ናይ ማህደረ ትምህርቲ ዕድል ረኺበ ንስደት ምስ ወጻኹ ናብ ሃገረ ሽወደን ከተማ ኡምዮ ዝበሃል ምስ መጻኹ ድማ ኣብ ዝሓለፈ ዓመት ወጽዓታ ህጻን ትብል መጽሓፍ የሕቲመ። ሎም ዓመት ድማ ኣብ ሊብያ እየ ጠኒሰ ትብል ኣብ ሓቀኛ ዛንታ ዝተመርኮሰት ነዚ ዘለናዮ ናይ ስደት፣ ሕጂ ኣነ ቁሩብ ደሰክፈኒ፣ ለውጢ እንድሕር ደሊናስ ኣብ ፖለቲካ ጥራሕ ድመስለና ኣሎ። ኖ፣ ኣብ ማሕበራዊ ክብርታትና ኣትዩ ዘሎ ዝርግርግ፣ ኣብ ሓዳር፣ ኣብ እምነት፣ ኣብ ኩሉ ኣትዩ ዘሎ ዝርግርግ፣ እዚ ድማ ክግለጽ ኣለዎ ብዝብል ዳርጋ ገዛ ገዛ ፈቲሸ ኣብ ኣርባዕተ ሃገራት እውን ዑደት ብምክያድ መጽናዕቲ ገይረ ኣብ ሊብያ እየ ጠኒሰ ትብል መጽሓፍ እውን ኣሕቲመ። ብዘይካዚ ኣብ ኤርትራ ከለኹ ኣብ 2011 ብነዊሕ ድራማ ብናይ ታሪክ ህይወት ተበረ ተስፉነይ ደሪሰ ብሉጽ ደራሲ ተሸሊመ ነይረ። ኣብ 2012 ከምኡውን 2014 ድማ ብሓጺር ዛንታ ኣብ ፈስቲቫል ኤርትራ ቀዳማይ ብምውጻእ ተሸላሚ ኮይነ ነይረ። ናብዚ እታ ሽልማት ኣጋጣሚ እግሪ እግሪ እያ ትኸይድ ድማ ኣብዚ ሃገረ ሽወደን ምስ መጻኹ ድማ ዝሓለፈ ዓመት ዘሕተምኳ ወጽዓታ ህጻን ትብል ጋዜጣ ቬኮ ንኹሎም ብሉጽ ኣበርክቶ ዝገበሩ ሸውዓተ ሽወደናውያን፣ ሓደ ድማ ኣነ ምስኦም ወጻእተኛ ብምዃን ንብሉጽ ኣበርክቶ ሓጽያትኒ ነይራ። ብህዝቢ ድምጺ ብዝተኻየደ ብልጫ ድማ ካልኣይ ኮይነ ተዓዊተ፣ ተሸላሚ ኮይነ ማለት እዩ። ሕጂ ድማ ናይ 2 ዓመት ናይ ማህደረ ትምህርቲ ዕድል ረኺበ እየ ናብ ሽወደን መጽየ። እተን ናይ 2 ዓመት ናይ ማህደረ ትምህርቲ ወዲኤ ድማ ኦልሬዲ ከም ኩሉ ሰብ ዝገብሮ ኣብ ሃገረ ሽወደን ንምትራፍ ኢደይ ሂበ ኣለኹ ማለት እዩ። ጽቡቕ። ሓውና ጸጋብርሃን፣ ንሕና እኳ ምሳና እውን ኣብ ሃርሞኒ ብቐጻሊ ትሰርሕ ስለ ዘለኻ፣ ጽሑፋትካ ካብቶም ብቐጻሊ እነስተማቕሮ ድርሰታት እዩ፣ እንተ ብድምጺ፣ እንተ ብጽሑፍ፣ እንተ ብንባብ። ሓውና ጸጋብርሃን፣ ብናትካ ርእይቶ ከም ደራሲ መጠን ከምዚ ዝበልካዮ፣ ብሓፈሽኡ ቋንቋ ትግርኛ፣ እቲ ስነ ጥበባዊ ደረጅኡ ከመይ ኣሎ ኢልካ ትግምግም? እንታይ ዓይነት ኣጠማምታ ኣለካ ኣብ ከይዲ ናይዚ ስነ ጥበባዊ ኣካይዳን ምዕባለን? እወ፣ ሕጂ ከምቲ ኣቐዲመ ብፍላይ ኣብ ቲያትሪካል ኣርት ዝተምሃርክዎ ግዜ፣ እዚ ክሪቲዝም ኤንድ ኣፕሪሲዬሽን፣ ምንቃፍን ምንኣድን ዝብል ወይ ንሓደ ፍርያት ስነ ጥበብ ብዓይኒ ህየሳ ምርኣይ ዝብል ትምህርቲ ወሲደ ስለ ዝነበርኩ፣ ብቕዓት ኤርትራዊ ስነ ጥበብ ብሓፈሻ ኣብ መጽሓፍ ጥራሕ ዘይኮነ ኣብ ኩሉ ብጣዕሚ እዩ ኳሊቲ ወሲኹ፣ ጽሬት ወሲኹ፣ ጽባቐ ወሲኹ። በንጻሩ ኣብ ህዝብና ትህኪት ተፈጢሩ፣ ቴክኖሎጂ ዝፈጠሮ ትህኪት። ሕጂ ኣብ ገለ መንእሰያት እንታይ ትዕዘብ ወይ ከዓ እንታይ ትርኢ፣ ብድምፂ ደይትሰዱልና ወይ ብዩቲዩብ ድዩ ብገለ ደይትሰዱልና ዝብል ርእይቶታት ትሰምዕ። ነይ ምንባብ ኣብ ኣእምሮኻ እንዳቐረፅካ ሓደ ነገር ምውሳድ እዩ። ምስማዕ ግን ሓደ ነገር ሕልፍ ይብለካ እሞ ብኡ ጌርካ ኣይተስተማቕሮን ወይ እውን እቲ ጽሑፍ ኣይትፈልጦን። ሕጂ ኣብ ህዝብና እዩ ጸገም ቁሩብ ዝረኣየካ እምበር፣ ኣብ ስነ ጽሑፋዊ ደረጃ ብዝኾነ መለክዒታት ቁሩብ ክብ ኢልና ኣለና። ካብቲ ቅድሚ ሕጂ ዝነበሮስ ኣዝዩ ኣብ ቅዲ ኣጸሓሕፋና፣ ኣብ ቋንቋና ከማን፣ ኣብቲ ቋንቋ ትግርኛ ምስ ግዜ በዓል ተኪኤ ተስፋይ፣ ንሶም መሓሮም፣ በዓል ሙሳ ሃሮን፣ እሶም ዘንጸፍዎ መንጸፍ ክሳብ ሕጂ እንዳጸበቐ፣ እንዳጸበቐ፣ እንዳጸረየ ከይዱ። ሕጂ እቲ ብቕዓት ምንም ደዛርብ የብሉን። እንታይ ደኣ እዩ እቲ ኣንባባይ እዩ ነቲ ብቕዓት ከስተማቕሮ ዘይክእል ዘሎ እምበር፣ ኣብ ብቕዓት፣ ብፍላይ ኣብዚ ሕጂ እዋን ብሰማያት፣ ኣሕታሚ ሰማያት ኣብ ኣሜሪካ ኣሎ መኮነን ተስፋይ፣ ኣብ ሽወደን እውን ኣሕታሚ እምኩሉ፣ ከምኡ እውን ዮናታን ዝብል ኣሕታሚ ኣሎ። እዚኦም ዝፈሪ ዘሎ ፍርያት ክትሪኦም ከለኻ ናይ ብሓቂ ኣብ ትግርኝኡ ኳሊቲ ዝሓለወ፣ ፅፈት ዘለዎ፣ ፅቡቕ መልእኽቲ ዘለዎ፣ ሞራል ክህበካ ዝኽእል ብቕዓት ዘለዎ መፅሓፍቲ ዝፈሪ ዘሎ። ወይ እውን ኣብ ኩሉ ፍርያት ኣብ ገለ ሕልፍ ሕልፍ ኢልካ ትሪኦ ናይ ተሃዋኽ ነገር ትሪኦ ኢኻ። ካልኣይ ብስምዒት፣ ብፍላይ መንእሰያት ኮይኖም ነቲ መፅሓፍ ብስምዒት ወይ ነቲ ናይ ፊልም ስራሕ ድዩ ብሓፈሻ ንስነ ጥበብ ብስምዒት ኣትዎ እሞ ቁሩብ ጉድል ዝብለካ ኣሎ። ብፍላይ ቋንቋ ትግርኛ ንሕና ፀሓፍቲ፣ ንሕና ስነ ጥበባውያን ኢና ክነዕብዮ ንኽእል። መወዳእታ ንሕና እንተዘይፅዒርናሉስ ኪኖ ሓፁር እዩ ተጓሒፉ ስቕ ክብል። ሕጂ እቶም ብስምዒት ዝሰርሑ ቁሩብ ኣብኡ መፅናዕቲ ክገብሩ ኣነ በዚ እምበር ብስነ ጥበባዊ ኣነ 100 ካብ 100 ኣሚነ በቲ ዝፈሪ ዘሎ ፍርያት ክሪኦ ከለኹ ኣዝዩ ዘሐጉስ ኣዝዩ ዘዕግብ ፍርያት ስነ ጥበብ ኢና እዩ ዝፈሪ ዘሎ ኣብዚ ሕጂ እዋን። ሓውና ጸጋ ብርሃን፣ ብዙሕ ግዜ ምዕባለ ናይ ስነ ጥበብ ካብ ኣልዓልካ እቲ ናይ ትግርኛ ስነ ጥበባት ኣብ ደርፊ ይኹን ኣብ ድርሰት ይኹን ኣብ ዓውዲ ዝተፈላለዩ ነቲ ሕብረተሰብ ዘንጸባርቑ ደረፍቲ ይኹኑ ደረስቲ፣ ጸሓፍቲ፣ ኮታ ብሓፈሻ ስነ ጥበብ ዝዋስኡ ብዝተፈላለየ ዓውዲ ናይ ስነ ጥበብ፣ ስነ ጥበብ ኣዝዩ ገፊሕ ስለ ዝኾነ ብዙሓት መሓውራትን ዓውድታትን ዘለዎ ስለ ዝኾነ ኣብ ኩሎም ዓውድታት ክንርኢ እንከለና ሞር ነቲ ሕብረተሰብ ናብ ፖለቲካ ኣሳጢሖሞ እዮም። ሞር ስነ ጥበባውያንና ደረስቶም ይኹን ስነ ጥበባውያን ክብል ከለኹ ሕጂ ኩሉ ተኸታታሊ ክርድኦ ዘለዎ ኩሎም ስነ ጥበብ ማለት እዩ። ንኣብነት ድርሰት ድዩ፣ ዓውዲ ጽሕፈት ድዩ፣ ደረፍቲ ድዮም፣ ካልኦት ካልኦት ጸሓፍቲ ደርፊ ዝገብሩ ኩሎም እዚኣቶም ክረኣዩ እንከለዉ ነቲ ሕብረተሰብ ኣብ ሓደ ዋን ኢሹ፣ ሕብረተሰብ ፖለቲካ ጥራይ፣ ህይወቱስ ፖለቲካ፣ ንጎ ተሲእኻ ፖለቲካ፣ ምሸት ፖለቲካ፣ ፖለቲካ ተዘይኮይኑ ኣብ ፖለቲካዊ ኩነታት ብፍላይ ኣብ ስደት ናይ ፖለቲካ ፈነወታት እንተዘይኮይኑ ኣብ ካልእ ዓውድታት ክዓስሉ ኣይትሪኦን እቲ ሕብረተሰብ። እዚ ኸዓ ቀንዲ ናይ ደርፍና ናይ ባህላዊ ስራሕና ውፅኢት ናይ ኒውትራላይዜሽን ንምግባር ዝተገብሩ ከይድታት ኣዝዮም ድኹማት እዮም። እዚኦም ከዓ ኩሎም እቶም ስነ ጥበባውያን ኣብ ኩሉ ዓውድታት ተዋፊሮም ዘለዉ ዝሕተትሉ እዩ። ነቲ ሕብረተሰብ ኣብ ከምዚ ዓይነት ውድቀት ክወድቕ ዝኸኣለ ዝብል ርእይቶ ኣሎ። ትሰማማዕ ዶ ምስዚ ርእይቶ እዚ? ይሰማማዓሉ እየ። ዓንቲ ወይ እውን ኣብቲ መእተዊ ቁሩብ ትንክፍ ኣቢለልካ፣ ኣዚና ኢና ተሃሲና መሓሪ። ኩሉ ሰብ እውን ክፈልጣ ዘለዎ ነጥቢ ኣብ ፖለቲካ፣ ደድሕሪ ፖለቲካ፣ ባይዘወይ ፖለቲካ ኣካል ናይ ህይወትና እንድዩ። ኩሉ ግዜ ንፖለቲካ ገዲፍካ ኣይከይድን እዩ። ግን ንሕና ኣብቲ ፖለቲካዊ ለውጢ ኣተኪርና ስለ ዝሰራሕና ጥራሕ ማሕበራዊ ክብርታትና ዓነውነው እዩ። ኣነ ግን እንታይ ዝብል መርገፂ እዩ ዘለኒ? ማሕበራዊ ክብርታትና እንተ ደኣ ዘይተዓርዩ ኣብ ፖለቲካዊ ለውጢ ምፂናስ እንታይ ምርድዳእ ወይ እንታይ ህይወት፣ ፅሩይ ህይወት ኢና ክንፈጥር? ሕጂ ኣብዚ ሕጂ እዋን እዚ ዝሪኦ ዘለኹ ኣነ ሰብኣይን ሰበይትን ኣብ ገዛ እንዳተጋራጨው ሕማቕ ነገር እንዳገበሩ እንድሕር እንዳረኣና ንኸይድ ኣሊና ኮይና፣ ብዙሕ ተንኮላት ኣብ ስድራ ቤታት እንዳረኣና እንድሕር ንኸይድ ኣለና ኮይናስ ፖለቲካዊ ኣካይዳና ተዓርዩስ ከመይ ጌርና ኢና ጥዑይ ሕብረተሰብ ፈጢርና ክንከይድ ንሓስብ ዘለና? ሕጂ እዚኣ ክሊር ክገብራ መሓሪ ተጨንቐንን ተሸግረንን ጉዳይ፣ ብፍላይ ኣብዚ ሽወደን ምስ መጻኹ ደሰንበደተኒ ነገር እያ። ሕጂ ነዚ ህይወት እዚ ንምፍጣር እየ ድማ ነዛ ብፍላይ ኣብዚ ሕጂ እዋን ነዛ ኣብ ሊብያ እያ ትብል መጽሓፍ፣ ኣብ ሊብያ እየ ጠኒሰ ትብል መጽሓፍ ክሰርሓ ዝጸዓርኩ ምኽንያት ሓደ ካብኡ ንሱ እዩ። ኣብ ህዝብና እምነት ዝብል ቃል ካብ ዘዕበየና፣ ንኩላትና ሕብረተሰብ ካብ ዘዕበየና ሓደ እሱ እዩ፣ እምነት ትብል ቃል እያ። ኣብዚ ግን እንታይ ብዙሕ ትዕዘብ፣ ብእምነት ተመርዕዩ ዘእተዋ ወዲ ናብ ኤውሮፓ ገዲፋቶ ክትከይድ ከላስ እንታይ ዓይነት እምነት፣ እንታይ ዓይነት ክብሪ ኢና ፈጢርና ዘለና? ምክንያቱ 10 ቅርሺ ካብ ሰብ ወሲድካ ደቂስካ ዘይትሓድር፣ ብዓቢኡ ክትኮነለይ፣ ክትወልደለይ፣ ክትዘምተለይ ኢሉ ኣምፂዋ እንድሕር ገዲፋቶ ትኸይድ ኮይና እንታይ ዓይነት ጭካኔ ኢና ፈጢርና ዘለና? ሕጂ እሱ ጥራሕ ዘይኮነስ ኣብዚ ሽወደን ብዛ መፅሓፍ እውን እታ ታሪክ ፅሒፈ ኣለኹ። እቲ ወዲ እውን ፈቃደኛ ኮይኑ ስእሊ እትየ ኣለኹ። ተመርዒው ተመርዓ ኣብ ኣዲስ ኣበባ ካብ ካልእ ወዲ ጠኒሳ መፅያ። እዚ ዓይነት ሕብረተሰብ ኢና ፈጢርና ዘለና። ጓላ ጓል 5 ዓመት ከላታ ኣብዚ ሽወደን ክትኣቱ ኢላ ጥራሕ ንሓደ ወዲ ተላልያ ውላድ የብለይን ኢላ ውላዳ ገዲፋ ድመፀት ኣብዚ ኣላ። ብዙሕ ነገር እየ ተዓዚበ። ሕጂ ማሕበራዊ ክብርታትና ኣቦን ኣደን ወይ ሰብኣይን ሰበይትን ተኸሲሶም ቤት ፍርዲ ዝውዕልሉ ሕብረተሰብ እንዳተፈጠረ እዩ ዝኸይድ። እዚ ተዘይዕሪና ኣብ ፖለቲካ ጥራሕ እንድሕር ኣድሂብና ንኸይድ ሃሊና ኮይና ጠፊእና ኢና። እዚኣ እታ ዘይትቕየር ኣነ ክብላ ዝደሊ ነገር እያ። ምክንያቱ ፖለቲካ ንዕሪ፣ እቲ ሕብረተሰብና ግን ከመይ ኣሎ? እንታይ ኮይኑ እዩ ፍትሕ ዝበዝሕ ዘሎ? ቆልዑት ተባታቲኖም ዓብዩ ኣሎ። ስደት ይበዝሕ ኣሎ። እዚ ብዓብዩ ኣክንዲ እቲ ፖለቲካ ዕሪና ናብ ዓድና ክንምለስ ንፅዕር ናብ ኤውሮጳን ናብ ኣሜሪካን ወይ ናብዘን ምዕቡላት ሃገራት ድወፅእ ናብኡ ክኸይድ ዝኸፈልኩ ከፊለ ህይወተይ ከፊለ ናብኡ ክኣቱ ጥራሕ ይክኣል ዝብል መንእሰይ ኢና ፈጢርና ዘለና። እዚ ክንዕሪ ደይከኣልና ፖለቲካ ዕሪናስ እንታይ ሕጂ ንሕና ኣብ ፖለቲካ ጥራሕ ስለ ዘድሃበ እቲ ስነ ጥበባዊ ፍርያትና እቲ ማሕበራዊ ክብርታትና ተሃስዩ፣ እምብዛ ተሃስዩ እዩ። ሕጂ ከነስተውዕላ ዘለና ኩላትና ኤርትራውያን ኣብዚ ኤውሮጳ ኣብ ዝመፅእ ዝሰዓልኩ እቲ ማሕበራዊ ክብርታትና ከመይ ኣሎ? ኣብ ገዛ ክንረዳዳእ ዘይከኣልናስ ከመይ ጌርና ኢና ሃገር ከነመሓድር ንኽእል? መጀመርያ እኮ ቤት እያ ሃገር ወይ ኣከባቢ እያ ሃገር፣ ድሕሪኣ ክትወፅእ። ሕጂ ቁሩብ ስነጣውያን ነቲ ፖለቲካዊ መርገፅ ደጋፋይ ይኹን ተቃዋማይ ይኹን ኣነ መሰሉ የኽብሮ ዘረባ የብለይን። ግን ማሕበራዊ ክብርታትካ ክዕርኻስ እቲ ደጋፋይ ዝድግፎ ዘሎ ወይ ተቃዋማይ ዝቃወሞ ዘሎ ወይ እቲ ስነ ጥበባዊ ወይ እቲ ዘፍርዮ ዘሎ ፍርያት ኩሉ ግዜ ፖለቲካ ኣብ ሃገር ገለ ከምዚ ለውጢ ክመፅእ እናልካ እቲ ዝዓበየ ነገር ረሲዕካ እንድሕር ከይድ ኮይንካ ቁሩብ ኣሰካፊ እዩ። ስለዚ ኣብቲ ማሕበራዊ ክብርታት ስነ ጥበባዊ ዝሰርሖ ዘሎ ብጣዕሚ ውሑድ እዩ። ኣብቲ ሃገራዊ ጥራሕ ኢና ኣድሂብና። ሃገር ድማ ብዘይ ማሕበራዊ ክብርታት ወላ ሓንቲ ለውጢ ከተምፅእ ትኽእል እያ ስለ ዘይብል እቲ ማሕበራዊ ነገራትና ተጎሲዩ ክኸይድ የብሉን። እወ፣ እዚ ኩሉ እዚ ናይ ምፍልላይ ጠንቂ ንኣብነት ዳርጋ መብዛሕትኡ እቲ ካብ ጓይላ ስጋዕ ንባብ ናይቲ ሕብረተሰብ ኣብ ንሕናን ንሳቶምን ወይ ኣብ ምክሳስ፣ ኣብ ሰብኣዊ ክብሪ ዘይምሕላው፣ ኣብ ውድቀት ናይ ሃገር ልክዕ ከም ሓደ ጽቡቕ ሃገር ዘለዎ ወይ ኣብ ሓደ እቲ ከምዚ ክትጠቕሶ ዝጸናሕካ ማሕበራዊ ክብርታት ኩሉ ብኩሉ መንገዱ ተሃስዩ ንቡር ዘይኮነ ተርእዮታት ኣብ ዝረኣየሉ ዘሎ ኩነታት ዝኾነ ናይቲ ሕብረተሰብ ተሰማዕቲ ዝበሃሉ ከም ስነ ጥበብ፣ ከም ደረስቲ፣ ከም ጸሓፍቲ ኣብዚ ፍታሕ ናይዚ ዓውዲ እዚ ክሳተፉ ኣይትርእዮም ወይ ኣብቲ ዝዓመረ ጓይላ ዝዓይነቱ ወይ ከዓ ኣብቲ ዝዓመረ ዕዳጋታት ዝዓይነቱ ኣካይዳታት ኣብ ዝኽየደሉ ዘሎ እዋን እቲ ናይ ጸሓፍትን ናይ ስነ ጥበባውያን ተራ እንታይ ክኸውን ኣለዎ ምበልካ? እዋ፣ ሕጂ ናይ ቁሩብ ስነ ጥበባውያን ግድን ነዚ ማሕበር ኣብ ምዕራይ ክሰርሑ ኣለዎም። እሱ ብዝተፈላለዩ ኣገባባት ክስራሕ ይኽእል እዩ። ከምቲ መሓር እውን ገሊፅካ ኣለካ፣ ብደርፊ ክግለፅ ይኽእል እዩ፣ ብድራማ ክግለፅ ይኽእል እዩ፣ ብዝተፈላለዩ ኣገባብ ክግለፅ ይኽእል እዩ። ግን ናብ ወረ ዝዓሰለ ሰብ ኣንፈቱ ይደፍእ ኩሉ ግዜ። ሕጂ ኣነ እንታይ የስተውዕል፣ ሓደ ብሉፅ ሓሳብ ናይ ሳይኮሎጂ ከዐውተካ ዝኽእል፣ ከዕብየካ ዝኽእል ብዙሓት ቻነላት ኣለዋ። ናይ ብሓቂ በቲ ዓውዲ እቲ ተማሂሮም ከነቓቕሑኻ፣ ናይ ብሓቂ ኣብ ህይወትካስ ዓቢ ለውጢ ከም ተምፅእ ክገብሩኻ ዝኽእሉ ቻነላት ኣለዉ። ነዚኦም ክትሪኦም ከለካ 10,000 ሰብ ጥራሕ ይዕዘቦም። ብፀርፍን ተባህለን ዳንኬራን ዘሎ ቻነል ድማ ልዕሊ 100,000። ኣነስ ሓንቲ መዓልቲ ኣፀያፊ ነገር፣ ሕማቕ ነገር ኣብ ትፃረፍ ናይ ሓንቲ ዋንሰይቲ ቻነል ልዕሊ 70,000 ሰብ ዓሲሉ ርኤ። ሕጂ ማዕረ ክንደይ ዓኒና ከም ዘለና፣ ፀርፊ ንክትሰምዕ እንድሕር ኣብታ ቻነል እቲኣ ዓሲልካ ኣለካ፣ ቶታሊ ዕንወት እዩ። ሕጂ ነዚ እቲ ሕብረተሰብ እውን ነቒሑ ባዕሉ ከልግሶ ጥራሕ እዩ ዘለዎ። ካልእ ንመስተ ንገለ ከም መፍትሒ ሽግር እውን ኣብ ዝውሰደሉ ዘሎ ግዜ ኣብ መፅሓፍ ምዕቋብ ልክዕ መፃኢኻ ብርሃን ምቕያር ማለት እዩ። ኩሉ ግዜ ነገራት ትርር ክብሉኻ ከለዉ ቁሩብ ኣብዚ ኤውሮጳ ድዩ ገለ ጭንቀት ኣሎ። እቲ ጭንቀት ድማ ብንባብ እዩ ክፍታሕ ዝኽእል ወይ መሃርቲ ነገራት፣ ኣነዓዓሕቲ ነገራት። እዚ ድማ ሓንሳብ ሓንሳብ ክትሪኦ ከለኻ ብዙሕ ቻነላት ኣሎ። ንሕና ኢና ኣስተውዒልና ዘይንኸዶ ዘለና ወይ ጠሚትና ዘይንኸዶ ዘለና። ሕጂ እቲ ስነ ጥበባዊ ይሰርሕ ኣሎ። ሕጂ እውን ኣትሪሩ ክሰርሐሉ ዘለዎ ነዚ ንምዕራይ። ሕጂ ኣብዚ ዝሓለፈ ወርሒ ንኣብነት መሓሪ ሰለስተ ወይ ኣርባዕተ ዝኸውን ደቂ ኣንስትዮ ተቐቲለን ሰሚዕና። ንሕና ተቐቲለን ኢልና ጥራሕ እዩ እቲ ወረ ነይሩ። ኣነ ግን ጠንቂ እቲ ቅትለት ከ እንታይ ነይሩ ከነፅንዕ እዩ ዝግበኣና እዩ። ጠንቂ እንተፈሊጥካ ኢኻ ፍታሕ ከተምፅእ ትኽእል ኩሉ ግዜ። ንሕና ሞይቶም፣ ተቐቲለን፣ ገይሮም ተኣሲሮም፣ ስለምንታይ ከምዚ ኮይኑ መፍትሒ ከ እንታይ ኢልና ግን ኣይተበገስናን። ሕጂ እቲ ተቐቲሎም ምባል ዘይኮነ እቲ መፍትሒ ኣምፂኻ እውን ምቕራብ ይከኣል እዩ። ሕጂ ነዚ ንምግባር ኩሉ ጣውያን ብዙሕ ስራሕ የድልየና ኣሎ። እዚኣ እታ መንገዲ፣ መንገዲ ምትሕልላይ፣ መንገዲ እምነት፣ ብዓብዩ እቲ ክብርታትና ዝርግ ኢሎም ዘሎ ዘርእየካ ኣብ በዓል ስዑድያ፣ በዓል ጥልያን፣ ቅድም ብዘበን ደርጊ ዋላ ድሕሪ ናፅነት እውን ኣብ ስፋን ማይ 10 ዓመት ዝነበረ ክትሪኦ ከለኻ ምሩፃት ሰራሕተኛታት ኤርትራውያን እዮም ነይሮም። እሙናት ሰራሕተኛታት ኤርትራውያን እዮም ነይሮም። እዚኣ ክብሪ እዚኣ ሳኢና ዘላ ዝብል ዘሎ ኣብዚ ሕጂ እዋን። ነዚኣ ክብሪ እዚኣ ግን ክንቅይራ ንኽእል ንሕና ስነጥበባውያንና። ኣነ ብወገነይ ቁሩብ እፍትን ዝሰርሕ ኣለኹ። ምስ ሃርሞኒ ሜድያ ሰሪሐ። ኣብቲ ምስ ሃርሞኒ ሜድያ ኣብ ሽወደን ዘላ ሃርሞኒ ሜድያ ዝሰርሖ ድማ ቁሩብ እቲ መንእሰያትና በዚ መንገዲ ዝኸዱ ኣለዎም፣ በዚ መንገዲ እዚ እንተኸይዶም እዮም ክዕወቱ ዝኽእሉ። ማለት ኣብ ምቁጣብ ገንዘብ ዝተፈላለየ ዛንታታት፣ ዋላ ኣብቲ ናይ ጭንቀት ኣፈታትሓ ካልእ ኣብዛ ሕጂ እዋን እዚኣ ምናልባት ኣብ ሊብያ ጠኒሰ ትብል መፅሓፍ ደሪሰ ኣሎ። ቶታሊ ናይቲ ህዝብና ዝኸዶ ዘሎ ኣካይዳ፣ ሰብኣይካ ገዲፍካ ምኽያድ፣ ኣብ ኤውሮጳ ዘሎ ንምምርዓው ኢልካ ዝተፈላለዩ ጌርካ ጥፍኣት ምምፃእ፣ ብዓብኡ እውን ነብሰ ቅትለት ዝካየድ ዘሎ እንታይ እዩ ተጠንቅቆ ድማ ናይ ሓንቲ ጓል ኣብ ኣዲስ ኣበባ ዝረኸብኳ ዛንታ ገይረስ ኣቕሪበ ኣለኹ። ኣዝዩ ኣዝዩ ዘገርም፣ ኣነ እውን ሰንቢደ እየ። ሕጂ እቲ ሽግራት ሰቒሉ ስለ ዘሎ እምበር ከምዚ ናተይ እንተተበጊሱስ እናሓደረ ደሰንብደካ፣ እናሓደረ ደገርመካ ታሪኻት ዘለና። ነዚ ገሊፅና እዚ መንገዲ ጥፍኣት እዩ። ኖ፣ በዚ እንተኸይድና ድማ መንገዲ ዓወት እዩ ክንብል ግዴታና ናይ ኩላህና ተራ እዩ። ሕጂ ቁሩብ ስነጥበባውያን ኣብዚ ጉዳይ እዚ ኣይሰራሕናን ኣለና። ሕጂ ክንሰርሕ ግን ክልተ መንገዲ ክንጥቀም ኣለና። እቲ ቀዳማይ ነዚ ፕላን፣ ሓደ ፕላን ኣውፂኻ ክስራሕ ክኽእል ኣለዎ። ንኣብነት ማሕበር ስነ ጥበብ ኣብ ሽወደን ተመስሪቱ ኣሎ። ኣብ ማሕበራዊ ክብርታትናስ እንታይ ንግበር ዝብል ኣጀንዳ ኣምፂኡ ክሰርሕ ኣሎ። ካልእ ድማ ዝተፈላለየ ውድድራት እንዳሰራዕካ ዲኻ ገለ። ሕጂ ቁሩብ መሓሪ እቲ ብፍላይ ንሕና ኣብ ሽወደን ስለ ዘለና ቁሩብ ዝስምዓካ ነገራት ኣሎ። ኣብ ገለ ቻነላት እውን መሳርሕተይ ኣብዚ ከባቢ ዮሴፍ ወርቀ ፅሒፍላ እውን ነይሩ። ሓንቲ ቻነል ዝዘርግሐት ሓፈሻዊ ፍልጠት ነይሩ። ኣብቲ ሓፈሻዊ ፍልጠት ስነ ጥበባውያን እዮም ተዓዲሞም መፂኦም። ስነ ጥበባውያን ዝኣኽሉ ድማ ብዛዕባ ደረስቲ ናይ ኤርትራ ተሓቲቶም ክፈልጥዎም ኣይከኣሉን። ሰንቢደ እየ። ስነ ጥበባዊ ኮይንካ ማዕረ ክንደይ ካብ ትምህርትን ካብ ፍልጠትን ርሒቖም ኣለዉ እዞም ሰባት እዚኦም። ውርደት። ሕጂ ንዕኦም ኣብነት ኣምፂና ናብ ዝሪኦም ናብ ኩሎም ኢና ክንከይድ ዘለና። ሕጂ ናብ ኩሎም ድሕር ኬድና ድማ ህዝብና እቲ ርእሱ ፍልጠት ክመልእ ኣሎ። ከምዚ ከብድና ምግቢ ዘልዮ ሓንጎልና እውን የድልዮ። ተዘይኮይኑ ነፂፍና ብዘይ ወላ ሓንቲ ኣፍልጦ ኢና ክንከይድ። ስለዚ ንሕና ድማ ብፕላን እዚ ተዋሂድና ክንሰርሖ ተዘይክኢልና ኣብ መወዳእታ ንዓና እውን ክጠዓሰና እዩ። ሕራይ ሓውና ጸጋ ብርሃን፣ እዚ ዝበልካዮ መቸም ብዙሓት ረዘንቲ ትሕዝቶን መልእኽትን ዘለዎ ከም ምዃኑ መጠን፣ ኣብ መጽሓፍትኻ ተመርኲስና ክንከይድ ቅድሚ ምስጋርና፣ በብሓደ እተን መጽሓፍቲ ስጋዕ ሕጂ ናብ ኣንበብቲ ተበርኪተን ዘለዋ እውን ክንከደን ኢና። ቅድሚኡ ግን እንታይ ዓይነት ቅዲ ኣጸሓሕፋ ኢኻ ትኽተል? ኣበየናይ ዓውዲ ናይ ህይወትከ ኢኻ ትግደስ? ዝብሉ ኣገደስቲ ጉዳያት ከተብርሃልና እሞ፣ ብቐሊሉ ምእንታን ንመጽሓፍትኻ እውን ሰባት ኣበየናይ ናይ ህይወቶም ሸነኽ ወይ ናይ ህይወት ሸነኽ ከም ትግደስን ኣዕሚቑካ ትሰርሓሎም ዓውድታት ናይ ህይወትን እንታይ ከም ዝመስሉ፣ ብሓፈሽኡ ኣብቲ ናይ ድርሰት ኣገባብ እውን እንታይ ዓይነት ቅዲ ድርሰት ከም ትጥቀም ተተብርሃልና እሞ፣ ናብተን መጽሓፍትኻ ቅድሚ ምኻድና እንታይ እዩ፣ ከመይ እዩ ኢኻ፣ ቅዲ ጽሕፈትካ እንታይ እዩ፣ ኣየኖት እዮም ዓውድታት ናይ ህይወትካ ኢኻ ኣዕሚቑካ ትግደሰሎም ወይ ኣተኩሮ ትገብረሎም? እወ፣ እዚኣ ጽብቕቲ ሕቶ እያ። ቁሩብ ኣነ እቲ እንድዩ፣ ኩሉ ግዜ ኣመጻጽኣኻ እንድዩ መጻኢኻ ዝውስኖ። ኣብ ኤርትራ ዝነበርኩሉ ዓመት ሩፍታ ናይ ጋዜጣ ሓዳስ ኤርትራ ኣዳላዊ ነይረ። ሩፍታ ትብል እንታይ እያ? ዝተፈላለየ ዝካየድ፣ ንኣብነት ሩፍታ እንዲና ንብል፣ ሩፍ ኢሉ ጽዒሩ ተዓዊቱ ሰሪሑ ሩፍ ዝብል ፈትዩ፣ ግን ሩፍትኡ ኣጥፊኡ። ንኣብነት ብካርታ ብገለ ብዝሞት እንድሕር ገንዘቡ ኣጥፊኡ ሩፍትኡ ዘሪጉ እናምጻኹ እየ ናብ ህዝቢ ሓቀኛ ታሪክ ህይወት ናብ ህዝቢ ዘቕርብ ነይረ። ካብዚ ድማ ንህዝቢ ጥራሕ ኣይኮንኩን ዝምህር ነይረ፣ ኣነ እውን እመሃር ነይረ። ሕጂ ብፍላይ ምስ HIV ኤድስ ዝነብሩ ህይወት ሰብ ካብኦም እንታይ ክመሃር ይኽእል፣ ብዙሕ ምስኦም ቃለ መጠይቕ እናበልኩ። ስለዚ ኣብዚኣ ጉዳይ እዚኣ ቁሩብ እንተኣሽሙ እዚ ነዊሕ ዓመት ስለ ዝሰራሕኩ፣ እዚኣ ትሪር እዚኣ ዘሎ። ሕጂ መጽሓፍተይ ኣብ ክልተ እየ ዝኸፍሎም። እቶም ቀዳማይ ልብ፣ እቶም ካልኣይ ድማ ኣብ ሓቀኛ ዛንታ ዝተመርኮሱ ንብሉ እዮም። ዝበዝሐ ናተይ ሓቀኛ ዛንታ ስለ ዝኾነ እዮም። እቶም ሰለስተ መጽሓፍቲ ሰሪሐ ኣለኹ። ቁሩብ ኣነ ማእኸል እጥቀም። ኩሉ ግዜ ንሓደ ስራሕ መእተዊ፣ ማእኸል፣ መወዳእታ ኣለዎ እንዲ፣ ኣነ ግን ብማእኸል እየ ዝጅምር ኩሉ ግዜ። እሞ ኣክንዲ ላይን ትኽ ኢልካ መጺኻ ትኸይድ፣ በቲ ኣብ ማእኸል ዘሎ ዓቢ ግርጭት ቅድሚት ተምጽኦ፣ ነቲ ማእኸል ቅድሚት ተምጽኦ። ሽዑ እዚ ግርጭት ካበይ መጺኡ ንዝብል ድማ እቲ መእተዊ ዝግብኦ ድማ ናብ ካልኣይ ተምጽኦ። ሽዑ እቲ ሰብ ግርጭት ሰሚዑ እንታይ እዩ ነቲ ግርጭት ኣብ ዝብል ኣብቲ መእተዊ ናይቲ ታሽሙ ይኸይድ፣ መወዳእታ መደምደምታ ይርኢ ማለት እዩ። ሕጂ ኩሉ ግዜ ብስነ ጽሑፍ መእተዊ፣ ማእኸል፣ መደምደምታ እንዲና ንኸይድ። ኣነ ቅዲ ጸሓፋይ ብፍላይ ኣብ ልብ ወለድ ብማእኸል እየ ዝጅምር። ኣብ ማእኸል ናይቲ ዛንታ ማለት እዩ። ሚት ኣምፅኤ ዝዝር። ንኣብነት ኣብ ተመርዓውና እታ ጓል ሃንደበት ስጋዊ ርክብ ፈፂማ ዘይትፈልጥ ወድስ ጥንሲ ካባኻ ጠኒሰ እያ ትብሎ። ብዚኣ እያ እታ ኣሽምፅያ ኢላ መወዳእታ። ስለምንታይ እዛ ጓል፣ ስለምንታይ ከምኡ ኢላ? ዓመፅ ስለ ዘጋጢምዋ ድማ እቲ ዝርዝር ኣብ መወዳእታ እዚ ኩሉ ሕልኽልኽ ዝበለ ህይወት ድማ ብምንታይ መፍትሒ መፂኡ? ሕጂ ህይወት ናይቶም ፍቑራት ኣምፂኻ፣ ድሓር እቲ ዓመፅ ኣምፂኻ ነቲ ሰብ ካብ ምሻው ኣብ ቅድሚ እንታይ ይጅምር? ጠልጠል ዘብሎ ማለት እዩ። ድሓር ማእኸል ኸይድ፣ ናብ መወዳእታ ይኸይድ ማለት እዩ። ኣብታ ሓቀኛ ታሪኽ ድማ ኩሉ ግዜ ዝጥቀመላ ኣላ። ሓቀኛ ሓቀኛ እዩ ኩሉ ግዜ። ኣብዚኣ መጀመርያ ጌጋታት ክፍፀም የብሉን። ናይ ዕለት፣ ናይ ቦታ፣ ናይተን ሰብ ዝዕለካ ፍጻሜታት። ሕጂ ኩሉ ግዜ ነዚ ከም ሓቀኛ ታሪኽ ድማ ብክልተ መንገዲ ክገልጾ ዝፍትን። እቲ ቀዳማይ ብኢንተርቪው ክገልጾ ዝፍትን፣ እቲ ካልኣይ ድማ ነቲ ዛንታ ብጽሑፍ ክገልጾ ዝፍትን። ሕጂ ኩሉ ግዜ ኣጸሓሕፋይ ዝበዝሐ ሕጂ ኣብዚ ሕጂ እዋን ባይዘወይ ናብ ሓቀኛ ታሪኽ ዝኸደ ኣጸሓሕፋ እዩ ዘለኒ። ኣብዚ ድማ ክልተ ዓይነት፣ ገሊኡ ናይ ዝዕልኒ ዘለውን ስምዒት ናተይ ኣብቲ መንገዲ ኢንተርቪው ወይ እውን ካልኣይቲ ዝጥቀመላ ድማ ነቲ ዘዕለሉኒ ዛንታ ናብ ጽሑፍ ብኣርት ቀይርካ ማለት እዩ። ስምዒታት ወሲኽካ፣ ባዕልኻ ፈጠራ ወሲኽካ፣ ማለት ኢና ንብሎ፣ ወሲኽካ ተቕርቦ ማለት እዩ። እዚአን እየን እተን ቅዲ ናተይ። እዋ፣ ከምዚ ዝበልካዮ ስጋብ ሕጂ ዘበርከትካዮም ብዙሓት መጽሓፍቲ ጽሑፋትን ኣለዉ እዮም። እዚ ካብ ኮነ ቅዲ ጸሓሕፋኻን ኣተኩሮኻን ክንደይ ዝኣኽሉ ብስነ ልቦናዊ ኣቀራርባ ወይ ከዓ ብልበወለዳዊ ኣቀራርባ ወይ እውን ብሓቀኛ ዛንታን ካብ ኩለን መጽሓፍትኻ ክንደይ ዝኣኽላ እየን ተን ልበወለዳዊ ኣቀራርባ ዘለወን፣ ክንደይ ዝኣኽላ እየን ከተን ኣብ ሓቀኛ ታሪኽ ዝተመርኮሳ? በብመጽሓፍ እንተትኸደን እውን ጽቡቕ ነይሩ። ንኣብነት ጽቡቕ ነይሩ። እናጠቐስካ ተኸይድካ ጽቡቕ እዩ። ከም ተመርዓወኒ፣ ብኸመይ ሃብቲማ፣ ንኽልቴና ኣባ ተመርዖ፣ ኣብ ሊብያ ጠኒሰ፣ ኣዒንተይ ዘምጻለይ መዘዝ ዝብሉ ካልኦት ካልኦት ወጽዓታ ሕፃን እውን ከምኡ፣ ካልእ ኣብ ጋዜጣ ሓዳስ ኤርትራ እውን ሩፍታ ዝብል ዓምዲ ዝነበረ ዳርጋ ማሕበራዊ ህይወት ብብዝሒ ሸነኽ ናይ ወዲ ሰብ ማሕበራዊ ህይወቱን ኣተኲርካ ትጽሕፍ ስለ ዝነበርካ ምእንቲ ሰብ ክፈልየን እዩ። እቲ ልብወለዳዊ ትሕዝቶ ዘለወን ግን ከኣ ኩሉ ግዜ መቸም ናይ ህይወት መበገሲ ኣለዎ። ዋላ ብልብወለዳዊ ኣቀራርባ እንተቐረበ መበገሲኡ ኣብ ህይወት ዝተፈጸሙ ወይ ከኣ ክፍጸሙ ይኽእሉ እዮም ዝበሃሉ ትረኻታት ስለ ዝኾነ። ስለዚ እንተትኸይድ እተን መጽሓፍ እንዳጠቐስካ ተትኸይድ ጽቡቕ ነይሩ። ምኽንያቱ ኣብ ዶኩመንት እውን ምሳና ስእሊ ስለ ዘሎ ክንጥቀመለን ምኽኣልና ነይርና። ጽቡቕ። በዚ ኣብ ሃገረ ሽወደን ዘሕተምኮን መጽሓፍቲ እንተጀመርና ጽቡቕ መስለኒ። መቐረበልና ከማን። እወ፣ መቐረበልና። እዚ ስለ ምኽንያት ግን ምኽንያተይ ድማ ኣብ ሃገረ ሽወደን ተሓቲመን ዘለዋ ቃንዛ ናይ ብዙሕ ኤርትራውያን ስድራ ቤታት ቃንዛ እየ ኣብዚ መጽሓፍ ጽሒፈ ዘለኹ። ስለዚ ብፍላይ ኣብዚ ኤውሮጳ ዘሎ ሰብ ብቐረባ ክረኽበን ዝኽእል መጽሓፍቲ እየን። ነብሱ ክፍትሽ፣ ከባቢኡ ክፍትሽ፣ ብዓቢኡ ለውጢ ከምጽእ ዝሕግዛ መጽሓፍቲ ብምዃነን እየ እንጅምር። እዚኣ ወጻዕታ ህፃን እያ ትብል። ወጻዕታ ህፃን ዝሓለፈ ዓመት ኣብ ሃገረ ሽወደን እየ ኣሕቲመያ። ሓቀኛ ዛንታ እያ። ናይዚኣ እቲ ጽቡቕ ዘብላ ካብ ኤርትራ እንዳ ስዊዘርላንድ ትበጽሕ መጽሓፍ እያ። ነዚ ዘይተፈትሐ ግድል ሓቀኛ ታሪኽ ኣሎ። ብዓብዩ እውን ናይቶም ኣብቲ መጽሓፍ ኣብዚ ከነስተውዕሎ ዘለና ህይወትና ተመሳቐለ፣ ተሓላለኸ ምዃኑ ንምግላጽ እዩ። ሕጂ ኣብዚ ዘሎ በዓል ታሪኽ ኣብ ሕጂ እዋን ስዊዝ ዝቕመጥ ዘሎ ኣብ ባጽዕ ግን ሓንቲ መዓልቲ ሕልፍ ክብል ከሎ ምስ ሓንቲ ጓል ተላልዩ ሓንቲ ለይቲ ምስኣ ደቂሱ ንዓሰብ ከይዱ። እታ ጓል በታ ሓንቲ መዓልቲ ዝሓዘታ እዚ ድቂ ሒዛ። ድቂ ሒዛ፣ ኣብታ ዝዕለሉላ መዓልቲ ድማ ሓደ ሰብ ንዑ ሰላም ኢልዋ ከይዱ ስለ ዝነበረ ነቲ ሰብ ዝበሎ፣ ድቂ ሒዘ ስለ ዘለኹስ እዚ ነቲ ሓደ ግዜ ሰላም ዝበልካስ ትረኽቦ ተኮይንካስ ንገረለይ ኢላቶ። እሱ ድማ እዋ ዓሰብ ምስ ከደስ ኣታ ከምዚ ኢልካ ሓንቲ መዓልቲ ምስ ሓንቲ ጓል ርኢካ ነይሩ እሞ ከምዚ ድቂ ሒዛ ስለ ዘላስ ተገደስ ደሃያ ግበር ጓል ኣንስተይቲ ሓፍትኻ እያ። ጽቡቅ ኣጋጣሚ ክትወስደኒ ኢኻ እንድሕር ከምኡ ኣጋጢሙስ እንታይ ይግበር ኮይኑ ጸገም የለን ኢልዎ። ግን ኣርባዕተ መዓልቲ ምስ ጸንሑ ተሰዊኡ እቲ ክሕብሮ ዝግባእ ዝነበረ ሰብ። ብድሕሪ እዚ ነታ ጓል ተደልያ ድማ እዚ ተሳኢና። እሱ ድማ ከይዱ ብሊብያ ገይሩ ስዊዘርላንድ ኣትዩ። ሕጂ ደሃይ ናይዛ ቆልዓ እንታይ ይኹን? እቲ ጉዳይ 16 ዓመት ክሎዝ ኮይኑ ነይሩ። 16 ዓመት ተዓፅዩ ነይሩ። ኣብ ሰንፈላል እዋ። ሰንፈላል ነይሩ። ሕጂ እዚኣ ታሪክ ምስ ሰማዕኳነ ነታ ንምርካብ፣ ነቲ ዘሎ፣ ነታ ኣዲኣ ንምርካብ ዝተሓላለኸ ታሪክ፣ ዝተሓላለኸ ግድላት፣ ዝገርም ዘደንቕ ነገራት እዩ ተሰጊሩ። እቲ ባዕሉ ከንብቦ እዩ። ግን ጉዳይ ውላድ ኣቕሲኑ ከም ዝኣስነካ፣ ኣብ ዝኸድካ ከይድካ እግሪ እግርኻ ከም ዝኸይድ፣ ብዓብኡ እውን ኣብ ንገብሮ ፍቕራዊ ማሕበራዊ ርክባት ጥንቃቐ ክንገብር ከም ዘለና፣ ሙሉእ ዕድሜና ምሳና ዝጓዓዝን ዝተሓላለኽን ነገር ክንፍጽምና ብኣዝዩ ስጡም ነገር ትምህር እያ። እቲ መወዳእታ ደሐጉሰካን ዝገርመካን ድማ ንሱ ፈቓደኛ ኮይኑ ንዓይ ምንጋሩ፣ እታ ቆልዓ ድማ ብተኣምራዊ ኣገባብ ንዓ ንምርካብ ዝገበርናዮ ነገራት ሕጊ ናይ ሃገር ኤርትራ DNA ኣይፍቅድን እዩ። እዚኣ ንስበረላ DNA ኣይፍቅድን እዩ። እዚኣ እውን እታ ዝዓበየት ብድሆ ጌርና ሰጊርናያ። እዛ መፅሓፍ ብዙሕ ሰብ ኣንቢቡ ባዕሉ ተኣሽሙ ክገብራ ኣለዎ። ነዚኣ ንምዝጋር ተጠቐምናላ ቴክኒክን ታክቲክን ከመይ ነይሩ? ምክንያቱ 16 ዓመት እቲ ምልክታት ርኢኻ ኣንፈታት ረኺብካ ጓልካ ኢልካ ስቕ ኢልካ ጉዳይ ኣቦነት ወይ ጉዳይ ኣደነት ስቕ ኢልካ ትርግቦ ስለ ዘይኮነ፣ እዚ ምግባር ዝተጠቐምናሉ ቴክኒካት ዝግባእ ትርኢ መፅሓፍ እያ። እዛ ወፃኢ ተሃዛ ትብል ናይቶም ሰባት ታሪክ ምስ ስእሎም እየ ገይረ ዘለኹ። እዚኣ ብዙሕ ነገር ክትምህር ትኽእል ኣብ ሓቀኛ ዛንታ ዝተመርኮሰት መፅሓፍ እያ ማለት እዩ። ሕጂ ኣብኡ ቁሩብ ሕቶ ነይሩኒ፣ ምእንቲ እንዳሰዓብና ክንከይድ። እዚ ወፅዓ ናይዚ ሕፃን ቀንዲ ሕመረት ናይቲ ዛንታ ናይቲ ሕፃን እዩ። ከም ፍሉጥ ከዓ ኣቦን ኣደን ኣለዉ። እዞም ሰባት እዚኣቶም ኩሎም ብህይወት ኣለዉ ዶ ሕጂ? ኣለዉ። ኣለዉ። ዓብዩ እታ መፅሓፍ ኣንቢቡ ክረኽቦ ይሓይሽ ይብል። እሱ እቲ በዓል ታሪክ ኣብ ስዊዘርላንድ ኣሎ። ነታ ጓል ድማ መወዳእታ ንዓ ንምርካብ እንታይ ቴክኒክ ተጠቒምና እውን መወዳእታ ተዓዊትና። ግን ኣዝዩ ዝተሓላለኸ፣ ብጣዕሚ ተወይ ዝበልኩ ማሕበራዊ ክብርታትና ብዙሕ ነገር ፈሪስዎ ኣሎ። ነዚ ንምርካብ ቃልሲ ኣካይድና፣ እዚ ሃዋፍ እዚ እውን ተፈጢሩና ኣሎ። ኣብዛ ሓዳሽ መፅሓፍ ኣብ ሊብያ ጠቂሰ ሓር ክንዛረበሉ ኢና። ኣብኡ ጠቂሰ ዘለኹ ታሪክ ወይ ሓቀኛ ታሪክ ካብ ደቃ ሒዛ መፅያ፣ ካብቶም ሰለስተ ደቃ ሓደ ናብ ሃገር ሓደ ዘይወዱ ናይቲ ኣብ ኖርወይ ዘሎ ኮይኑ ፀኒሑ። ሕጂ እዚ ዓይነት ሃዋፍ እዩ ተፈጢርና ዘሎ። እዚ ዓይነት ገለ ዓቢ ፀገም እዩ ተፈጢርና ዘሎ። ሕጂ ኣብዚ እስከ ንገናንሓ፣ እስከ ንመዓድ። ባይ ዘ ወይ፣ በዚ ኣጋጣሚ እዚ ነቲ ሕብረተሰብ ናህና ክብሎ ዝደሊ እውን፣ ሕብረተሰብና ንሕና ንቕርበሉ ኣለና። ሕጂ ናይ ብሓቂ መሓሪ ኣብ ሽወደን ክልተ መፅሓፍ የሕቲመ። እዛ ወፃእቲ ሃፀን እዛ ክንዛረበላ ዝፀናሕና፣ እዚኣ ድሕሪያ ንዛረበላ። እቲ ሕብረተሰብና እንተ ደኣ ተበጊስካ ናይ ብሓቂ ንፉዕ ሕብረተሰብ እውን ኣለና። ሕጂ ዋላ መፅሓፍ ኣይግዛእ፣ ደዊሉ ናይ ብሓቂ ንፉዕ፣ ኣብዚ እዋን ናይ ትግርኛ መፅሓፍ ከተሕትመልና ምኽኣልካ ኣንበሳ ክብለካ ከሎ ንዓኻ እውን ዝያዳ ንክትሰርሕ ሞራል እዩ ዝገብረካ። እንተዘይኮይኑ ርኢና ሰሚዕና፣ ብፍላይ ምስ መፅሓፍ ኣብ ትተኣሳሰር ስቕ ንብል እንድሕር ኮይና፣ ከመይ ስቕ ንብል? ኣብ ላይብረሪታት መዓት ናይ ትግርኛ መፅሓፍ ኣለና። ብዓብኡ እውን ብዙሕ መፅሓፍቲ ይፈሪ ኣሎ። ካብታ ወርሓዊ እንወስዳ ደሞዝ 200፣ 300 ክራውን እዚኣ ንመፅሓፍ እያ ኢልና ባጀት ጌርና ንደቅና እውን ካብታ ፅቡቕ ነገር ነውርሶም ዘለና ማሕበራዊ ክብርታት ሓንቲ እያ። ችኮላታ ገዚእኻ፣ ገለ ገዚእኻ ንደቅኻ እውን ተበላሹ ከይትህሉ ምስትውዓል ከድሊ እዩ። ሕጂ መፅሓፍ እታ ወፅዓት ሃፀን እዚ ዓይነት ናይ ህይወት ሕልኽላኻት ብመሃሪ ኣገባብ ንምቕራብ እያ ተሰሪሓ፣ ሓንቲ ማለት እዩ። እዋ። እዋ። ካልኣይቲ ሎሚ ዓመት ዝተሓተመት ኣብ ሊብያ እየ ጠኒሰ ትብል እያ። መፅሓፍ ኣብ ሊብያ እየ ጠኒሰ መዓት 19 ዛንታታት ናይ ህይወት ኣለዋ። ናይ ሓንቲ ጓል ጥራይ ኣይኮነትን፣ ናይ ብዙሓት። ኣይኮነት፣ ናይ 19 ሰባት ታሪክ ኣለዋ። ነዛ መፅሓፍ ንምስራሕ ድማ ናብ ኣርባዕተ ሃገራት ከይደ፣ ናብ ኡጋንዳ፣ ናብ ሱዳን፣ ናብ ኢትዮጵያ፣ ከምኡ ናብ ቤልጅየም። ሽወደን ብዓብኡ ስለ ዘለኹ ኣነ ካብ ሽወደን እውን እቲ ዝበዝሐ ታሪክ ኮይኑ ኣጋጣሚ። ነዛ መፅሓፍ ክፅሕፍ ዘበገሰኒ ምክንያት ግን ነይሩ። ሕጂ ስነ ፅሑፍ ፅቡቅ ዕድል፣ ፅቡቅ ባይታ ሕብረተሰብና እውን ይከታተለና ስለ ዘሎ ፅቡቅ ኣጋጣሚ እዩ። ብዛዕባ ስነ ፅሑፍ ጥራሕ ደይኮንና እውን ክንዛረብ ዘለና፣ ምስ ማሕበራዊ ክብርታትና እንዳተኣሳሰርና እንተኸድና እውን ፅቡቅ እዩ። ሕጂ ኣብ ሃገረ ሽወደን ቡደን ኣብ ዝበሃል ካምፕ ሓንቲ ጓል ኣላ። መበገሲ ናይዛ መፅሓፍ እውን ንሳ እያ። እታ ጓል ኣጋጣሚ ሪጀክት ተባሂላ ኣብኡ ተቐመጥ ኣላ። እዚ ሪጀክት መበሊኣ ግን ምኽንያት ኣሎ። ንሳ ካብ ኤርትራ ናብ ኢትዮጵያ ብስግረ ዶብ ክትመፅእ ከላ ጓል 5 ዓመት ቆልዓ ሒዛ እያ መፅያ። ጓል 5 ዓመት ጓል ሒዛ ምስ መፀት ብፌስቡክ ምስ ሓደ ኣብዚ ምሳና ኣብ ሽወደን ዝቕመጥ ሰብ ተላልያ። ምስ ተላለየት በቲ ፌስቡክ ተዘራሪቦም ኣብ ፍቕሪ ምስ ወደቑ ሽዑ ክምርዓዋ ይውስን። ክምርዓ ምስ ወሰነ ውላድ የብለይን ኢላቶ። ጓል 5 ዓመት ቆልዓ ሒዛ ከላ። እዚ ኣሚንዋ ባይዘወይ ከምኡ ስምዒታዊ ኣካይዳ ብዙሕ መንእሰያት ንርኢ ኣለና። ኣብ ፌስቡክ ተላለያ ኢልካ መፅናዕቲ ከይገበርካ ምእታው እሞ ድሕሪኡ ብዙሕ ሽግራት ይመፀና ኣሎ ብዙሕ እዋን። እዛ ቆልዓ ነዛ ጓል 5 ዓመት ቆልዓ ምስ መሓዝኣ ገዲፋ ምስ ዝወዲ ተመርዕያ፣ ሓደ ፕላን ግን ኣውፅያ። እትው ኢላ ነቲ ወዲ ነቲ ተመርዒ ዘእትዋ ገዲፋቶ ክትከይድ፣ ገዲፋቶ ምስ ከደት ሽዑ ኢዳ ክትህብ፣ ኢዳ ሂባ እንድሕር ተዓዊታ ድማ እንታይ እያ በቲ ንሳ ዝሓሰበቶ እንድዩ። ከምዚ ኤውሮጳ 10,000፣ 20,000 ዶላር፣ 20,000 ዩሮ ዝህቡኻ ምፅእ ኢልካ እዩ ዝመስሎ እቲ መንእሰይ። ብዙሕ ድጋገ። ዓዲ ገንዘብ፣ ዓዲ ማና ኮይኑ እዩ ዝስምዖ። እዛ ጓል ድማ ገዲፈ ከይደ ነቲ ወዲ ድሕሪ እቲኒ ምስ ከድኩ ሽዑ ነታ መሓዝኣ ንዓኺ እኹል ገንዘብ ክሰደልኪ እየ፣ ንጓለይ እውን እኹል ገንዘብ፣ መወዳእታ ንጓለይ ክጠርንፋ እየ፣ ንዓኺ ድማ ክሳብ ኣብዚ ብፃሕ ትበፅሖ ገንዘብ ክቡን እዮም ክበኪ እየ ኢላታ። ጓል ምስ መሓዝኣ ገዲፋ ቆልዓ ናብዚ መፅያ ገዲፋቶ ከይዳ ነዚ ወዲ። ገዲፋቶ ምስ ከደት ኣጋጣሚ ኮይኑ ሪጀክት ተባሂላ ኣብዚ ዓዲ። ሪጀክት ምስ ተባህለት ጉዳይ ጓላ ኣይተፈትሐን። ኣብ ኣዲስ ኣበባ ኣላ ጓል 5፣ 3 ዓመት ደምረሉ ጓል 8 ዓመት ኮይና። 3 ዓመት ተመጢጡ እቲ ጉዳይ። ሽዑ ክሕግዛ ይኽእል እንተ ደኣ ኮይነ፣ ናባይ ምስ መፀት እያ እዛ ታሪክ ኣነ ድፈልጣ ዘለኹ። ስለዚ እንድሕር ከምዚ ኣለና ኮይኑ ብዙሕ እውን ፈትሸ ክረክብ ይኽእል ምስ በልኩ፣ ካብ ናታ ዝኸፍእ፣ እዚ ክነግረካ ዝፀናሕኩ ኣሰንባዲ እዩ። ካብ ልዕሊኡ ደሰንብድ ታሪኻ ፀኒሕኒ። ካብ ኣዲስ ኣበባ ንሓደ ወዲ ተመርዒዋ፣ ካብ ካልእ ወዲ ትፈትዎ ስለ ዝነበራ ጠኒሳ ናብዚ መፅያ። በቃ ምስ ምሰለቶ ሕጂ እንታይ ሞራሊቲ ተሰሚዕዎ፣ እቲ ሰብ ክኾነለይ ሓዳር ገይረ ክፅብቅ ህይወተይ ከመሓይሽ ዝብል ዘሎ። ስለዚ ማሕበራዊ ክብርታትና፣ እዚ ሶሻል ኣካይዳና፣ ነብስናስ ንፈትሽ። እዚ ዓይነት ፍጻሜታት እዚ ኣጋጢሙ ኣሎ። ሕጂ መሓሪ፣ ብዙሕ ሰብ የንብብ ኣሎ፣ ብዙሕ ሰብ እውን ርእይቶ ይህበኒ ኣሎ እዛ መፅሓፍ እዚኣ። ሓንቲ ጓል ካብ ዝበለትኒ ንምጥቃስ፣ ክሳብ ክንድዚ ድያ ዓኒና? እፈልጥ እየ፣ ክሳብ ክንዱ ዓኒና ምዃናስ እፈልጥ እየ ኢላትኒ። ግን ፅባሕስ እንታይ ኢና ክንከውን? እዚ መፅሓፍ ምስ ኣንበብኩ ድማ ኣስካሕክሕ ኢላትኒ። እዛ መፅሓፍ ድማ ገዛ ገዛ ዘሎ ሕማቕ ጉድ ኣውፂኣ እያ ገሊፃ ዘላ። ፅባሕ ነዚ እንተዘይዕሪናዮ ግን ክንጠፍእ ኢና እያ ትብል። መልእኽቲ ናይዛ መፅሓፍ ንሳ እዩ። ኣብዚ ወርሒ እዚ ተዘርጊሓ ኣላ ኣብ ሊብያ ጠኒሰ። ከማን መሓሪ፣ እቶም ድከታተሉና ዘለዉ፣ እቶም ድዕዘቡና ዘለዉ ሕጂ ነዘን መፅሓፍ ወይ ብቐረባ ክረኽብወን ወይ ድማ ምሳይ ኮንታክት ገይሮም ክዕልልዎ፣ ክሓትዎ፣ ብዛዕባ መፅሓፍ ክዛረብዎ እንድሕር ደልዩ ኮይኖም፣ ኣትሊስት ዋላ እታ ኣድቨርታይዝ ኣብዚ መንጎ እንተነእትዋ እሞ፣ እቲ ህዝቢ ሂን ምሂን ክብለሉ ዝኽእል ባይታ ምሳና እውን እንተዝፍጠር ኣነ ደስ ብለኒ። ስለዚ ኣብ ሊብያ ጠኒሰ 19 ሓቀኛ ዛንታታት ሒዛ ኣብ ሃገረ ሽወደን እያ ተሓቲማ ዘላ። ኩሉ ሰብ ከንብባ ዝግባእ እዩ። ተወሳኺ ናይቶም ሰብ ታሪክ ስእልታት እውን፣ ታሪኮም ጥራሕ ኣይኮነን ዘሎ፣ እታ ስእሎም እውን ኣሎ። ንኣብነት እዛ ኣብ ሊብያ ዝጠነሰት ኣብዚ ንህለት እዚኣ እያ። እቲ ኣብ ሽወደን ጓል ገዲፋቶ ጠኒሳ መፅያ ዝበልናዮ እውን ፈቃደኛ ኮይኑ ስእሉ ሂብና ኣሎ። ሓንቲ ብዙሕ ሰብ እንዳበኸየ ዘንበዓ ድማ ሓንቲ መንእሰይ ነብሰ ቅትለት ፈፂማ ኣብ ኣዲስ ኣበባ። ኣጋጣሚ ግን እሳ ዝገደፈቶ ናይ ኑዛዜ ደብዳቤ ፀኒሑ። ድሕሪ ሞታ ዝወፀ ናይ ኑዛዜ ደብዳቤ ድማ እንታይ ይመስል ድማ ፅሒፍናዮ። ብዙሕ ትምህርቲ ነብስና ንሓከሉ ንኽእል ብዙሕ ታሪኻት ዘለዋ መፅሓፍ እያ ሊብያ ጠኒሰ። እዚአን ክልተ ብከምዚ ገሊፀን ኣለኹ ምስኒ ናብተን ናይ ኣስመራ ቅድሚ ምእታውና። ፅቡቅ። ክቡራት ተኸታተልቲ መደብ ሃርሞኒ ሜድያ፣ እዚ 50 ደቂቕ መደብና እዩ። መደብ ዝርርብ 50 ደቂቕ ኣብ ዝተፈላለዩ ዓውድታት ብዝምልከት ዝተፈላለዩ ሰብ ተመክሮ ኣበርክቶ ኣብ ሕብረተሰብ ዘለዎምን ሰብ ምህሮን ተመክሮን ናይ ህይወት ኣጋጣሚታት ተመክሮኦም ከካፍሉና ኣብዚ መድረኽ እዚ እንዕድመሉ ናይ ዝርርብ መድረኽ እዩ። ሎሚ መዓልቲ ምስ ሓውና ደራስን ጋዜጠኛን ጸጋብርሃን ጎይትኦም ኣብ ፍርያት መጽሓፍቱ ብዝምልከት ዝገበርናዮ ቃለ መጠይቕ ቀዳማይ ክፋል እዩ ነይሩ ክትከታተልዎ ጸኒሕኩም። ኣብዚ ቀዳማይ ክፋል እዚ ብዛዕባ ድሕረ ባይታ ከምኡ እውን ደራሲ ስራሓውትን ዘበርከቶም መጽሓፍትን ዝግደሰሎም ኣርእስትን ዓውድታትን እንታይ ከም ዝመስልን ቅዲ ኣጸሓሕፍኡን ኣገባብ ኣተገባብርኡን ብዝምልከት ዝሓዝናዮ ቀዳማይ ክፋል በዚ ወዲእና ኣለና። ምስ ሓውና ጸጋብርሃን ንገብሮ ቃለ መጠይቕ ካልኣይ ክፋልን ኣብ ዝተረፉ ዝተፈላለዩ ሕቶታትን ዓውድታትን ብዝምልከት ኣብ ካልኣይ ክፋል ክንምለሰኩም ኢና።